ህይወታ ነትርፎ ክብል። ካልኣይቲ መንጠቕ ብምሉእ ደም መሊኣቶ፣ ግድን ተሃርመት ርእሳ። 6 ዓመት መመላእታ ካብ ትውለድ ክሳብ እዛ ሰዓት እዚኣ ኣብ ስቓይ ትነብር ኣላ ማለት እዩ። ሰላም ሰላም፣ ኣብ መላእ ኩርናዓት ዓለም እትርከቡ ወገናትና፣ ሎማዓንቲ ምስ ሓፍትና ዮዲት ኢሳቕ ኢና መጺና ዘለና። ካብ ትውለድ ጀሚራ ከቢድ እዩ ነይሩ እቲ ሕማማ። እዚ ኸኒ እቲ ዓጽሚ፣ እቲ ሓጺን እንዳበልዓ፣ እታ ከምዚኣ ኢላ ከምኡ ኢላ ኮፍ ኢላ ስለ ትሓድር ግን ንሳ እየ ካብ ኩሉ ሰብ ሓገዝ ዝደሊ፣ ኩሉ ዘዝዓቕምኹም። ካብዚኣ ትኸብድ ነገር ኣጋጢማትኒ ትፈልጥኒ ኣብ ህይወተይ ንዓይ ጠቕላላ ኣብ ህይወተይ ጭራሽ ከምዚ ኣጋጢሙኒ ይፈልጥን እሞ፣ 24 ሰዓት ተዘይደቂሳስ በቃ ኣብ ቃንዛ ኣላ ማለት እዩ። ርእሳ እንዳሓዘት፣ ገጻ እንዳሓዘት ትቕንዞ ኣላ እሞ። እዛ ትርእይዋ ዘለኹም ህፃን ጓልና ጓል 6 ዓመት እያ። ክትውለድ ከላ ርእሳ ካብ መጠን ላዕሊ ሓቢጡ ስለ ዝነበረ መጥባሕቲ ገይሮም ኣርቲፊሻል ዓጽሚ ንክትገብር ብዶካትር ተሓቢርዋ። ኣብቲ ሰዓት እቲ ግን ዓቕሚ ስለ ዘይነበራ ሓፂን ተገይርላ ማለት እዩ። እቲ ሓፂን ከዓኒ ኣብ ውሽጣ ብርቱዕ ቃንዛን ስቓይን ስለ ዝፈጥረላ። ኩሉ ተዛሪባታ እያ ምስኪነይቲ። ኣነ ካብ ዝመጽእ ማለት ኣነ እየ ተቐቢለያ። ሕማቕ እየ ዝርኢ። ኢዳ ብምሉእ ተእትዎ ስሓ ውድኣ። ካልኣይቲ መንጠቕ ብምሉእ ደም መሊኣቶ፣ ግድን ተሃርመት ርእሳ። እዛ ህፃን እዚኣ 6 ዓመት መመላእታ ካብ ትውለድ ክሳብ እዛ ሰዓት እዚኣ ከምዚ ትርእይዎ ዘለኹም ኣብ ስቓይ ትነብር ኣላ ማለት እዩ። ወላዲታ ዘላቶ ቃንዛ ከዓ ማዕረ ክንደይ ምዃኑ ኩላና ግማት ይጨንቀናኒ። ስለዚ ፕሊስ እቶም ሸር ንገብር፣ እቶም ንሕግዝ፣ በጃኹም ኢደይ ኢድካ ንበል፣ ንሓግዛ፣ ህይወታ ነትርፎ ክብል። ክቡራት ኣሕዋት፣ ካብታ ንራኸብ ጀሚርና ክሳዕ ካሜራ ንተክል፣ ክሳዕ ነዚ መደብ እዚ ንውድኦ፣ በቃ ብቃንዛ ከምዚኣ ኢላ ንሄለት ማለት። ወላዲታ ከዓ ማዕረ ክንደይ ስቓይ ትሕልፍ ኣላ። በቃ ቀሊል ኣይኮነን ንምግማቱ ማለት። ካብዚ ሽግር ኣውፅኣና፣ ብፍላይ ነታ ወላዲት ማለት እዩ። ወላዲት ኮንካ ክትፍትኖ ከቢድ እዩ። እሳ ኮይና ኢላ ፀይራቶ ዘላ። ከም ዝፍለጥ ሓፍትና ዮዲት ኣብ ኣስመራ ከላ፣ እዛ ትርእይዋ ዘለኹም ፍቕሪኤል ዝተባህለት ቆልዓ ጓላ ስለ ዝሓመመታ ናይ ሓገዝ ፖስት ጌርና ኔርና። ግን ከምቲ ዝድለ ሓገዝ ክርከብ ስለ ዘይተኻእለ ናብ ኣዲስ ኣበባ ኣምሪሓ ኣላ ማለት እዩ። ምስ እዛ ካልኣይቲ ጓላ፣ ካልእ ጓላ ምዕባይ ፍቕሪኤል ከዓኒ ኣብ ኣስመራ ገዲፋ ማለት እዩ። ኣዝያ ኣዝያ ብቃንዛ ተኻኢላ ዘላ እሞ፣ ስለዚ ክቡራት ኣሕዋት፣ እዚ ጉዳይ እዚ ቀሊል ጉዳይ ስለ ዘይኮነ በጃኹም ንወላዲታ ንዓኣ ካብ ዘላቶ ቃንዛ ክትናገፍ እቲ ኣብ ርእሳ ዘሎ ሓፂን እዩ ቀንዲ ጠንቂ ኮይኑ ዘሎ እሞ፣ ስለዚ ንዕኡ ክወፅእ ከምቲ ዝበሃል ዘሎ ድማ ዓፅሚ ንኽእትውላ፣ ኩላትና ኢደ ኢድካ ንበል በጃኹም ብወላዲት ኣምላኽ። በቃ ኣነ ድንግል ማርያም እውን ኣብ ሚድያ ከተልዕላ ኣይፈቱን እየ፣ ግን እዚኣ ቆልዓ ተስቓያ ራእይለይ እየ ድብል ከም። ዮዲት ተሕልፎ ዘላ ህይወት ከምዚ ትርእይዎ ዘለኹም እዩ። ስለዚ ምናልባት ነታ ህፃን እቲኣ እዚ ተሕልፎ ዘላ ስቓይን ቃንዛን ኣይርዳእን ይኸውን። እዛ ወላዲት እዚኣ ግን 6 ዓመት መመላእታ እዛ ወላዲት እዚኣ ግን ነዚ ህይወት እዚ ከም ናታ ጌራ ተሕልፎ ኣላ ማለት እዩ። ስለዚ እዚ ህዝቢ እዚ፣ እዚ ወገን እዚ ኣብ ጎና እንተ ደኣ ሃልዩ፣ እዚ ጸገም እዚ ክንቀርፎ ንኽእል ኢና ኣብ ትሕቲ እግዚኣብሔር። ስለዚ እተን ተሓቲታተን ዘላ መጠን ገንዘብ 40,000 ዶላር እየን። በብዓቕምና 5 ትኹን 10 እንተ ደኣ ኣዋሊድና፣ ካብ ስቓይ እዚ ጠጠው ከነብላ ንኽእል ኢና ኣብ ትሕቲ ኣምላኽ። ስለዚ ኩላትኩም ነዛ ቪድዮ ትሰምዑዋ ዘለኹም ሰባት ዓቕምኹም 5 ትኹን 10 ብምውጻእ ካብዚ ኣትያቶ ዘላ ጸገም ከነናግፋ ብሽም እግዚኣብሔር ኣምላኽ ምሕጸነኩም። ዓቕምኹም ዋላ 20 ሳንቲም ዋላ 2 ቅርሺ ዶላር ንዓ እኹል እዩ እንተተዋህሊሉ። ዓቕምኹም ኣሕዋተይ ካብዛ ክፉእ ምርኣይ ኣውፅኣና ዝሓፍተይ። ሕልና ዘለዎ መቸም ነዛ ቪድዮ ሪኡ ሸር ከይገበረ ክሓልፍ ኣይክእልን እዩ። ምክንያቱ እዚ ቃንዛ እዚ፣ እዚ ጻዕሪ እዚ፣ እዚ ስቓይ እዚ ናይዛ ወላዲት ኣብ ነብስና ጌርና እሞ ንሕሰቦ፣ ዝጽወር ኣይኮነን። ወላዲት ኮይና እግዚኣብሔር ሓይሊ ሂብዋ ጸይራቶ ኣላ። ንሕና ከኣ ከም ወገናት ከም ኣሕዋት መጠን ኣብ ጎና ንኹን። ኢደ ኢድካ ኢልና ነዛ ቆልዓ እዚኣ ነሐክመላ ኣብ ትሕቲ ፈጣሪ። ዓስብና ከኣ ካብ ፈጣሪ ክንረኽቦ ኢና። ሼር ብምግባር ኩላትኩም በቃ ነዚ ቃንዛ እዚስ ርኢኹም ጥራይሲ ሼር ብምግባር ነዛ ኣደ እዚኣ ካብ ጸገም ከነናግፋ ብሽም እግዚኣብሔር ኣምላኽ ንምሕጸነኩም። ንትገብሩልና ምትሕብባርን ሓገዝን ኣቐዲምና እግዚኣብሔር ኣምላኽ ዘውጻኹምዎ ዘበለ ብምሉእ ዕጽፍን ዕጽፍጻፍን ገይሩ ይተክኣልኩም።